ሰላም ሰላም ክቡራት ተኸታተልቲ፣ ሎማዓንቲ ከዓኒ ናይ ጃክማን ቪድዮ ሒዘልኩም መፂአ ኣለኹ። ሰላም ኩለኹም፣ ሎሚ ምሳኹም ክዛረብ ብጣዕሚ ተሓጒሰ ኣለኹ። ምኽንያቱ እቲ ከካፍለኩም ዝደለኹ ነገር ንህይወተይ ምሉእ ብምሉእ ዝቐየረ እዩ። ናትኩም ህይወት እውን ክቕየር ከም ዝኽእል ይኣምን። እዚ ተራ ናይ ንግዲ ምኽሪ ወይ ዛንታ ዓወት ጥራይ ኣይኮነን። ሎሚ ክዛረበኩም ዝደለኹ ብዛዕባ ናይ ንግሆ ልምዲ ንምምሕያሽ እንግሊዝኛኹም እዩ። ምናልባት ናይ ንግሆ ልምዲ ክትሰምዑ ከለኹም ብዛዕባ ስፖርት ምስራሕ፣ ምስትንታን ወይ ስልክኹም ምፍታሽ ትሓስቡ ትኾኑ። ግን እቲ ሎሚ ከካፍለኩም ዝደለኹ ዝተፈለየ እዩ። እዚ ንግሆ ከመይ ጌርካ ከም እትጅምሮ፣ ነቲ ናይ ምምሃር ምልምማድ እንግሊዝኛኻ ናይ ምምሕያሽ ዓቕሚ ከመይ ጌርካ ክቕይር ከም ዝኽእል እዩ። ብስለዚ ድማ ንመጻኢኹም ከመይ ጌርኩም ከም ትቕይሩ ከም ዝኽእል እዩ። ንእሽቶ ከለኹ ገንዘብ ኣይነበረንን፣ ጸጋ ኣይነበረንን፣ ብርግጽ ድማ ኢንተርነት ኣይነበረንን። ግን ሓደ ነገር ክነግረኩም፣ ግዜ እቲ ዝበለጸ ሓያል ግዜ ናይ መዓልቲ፣ ኣእምሮኻ ሓድሽ ዝኾነሉ፣ ሓይልኻ ዝሕደሰሉ፣ ልብኻ ክኽፈት ዝኾነሉ ግዜ ንግሆ እዩ። ንግሆ ዓለም ጸጥ እትብለሉ ግዜ እዩ። ንግሆ ዝርብሸካ ሰብ ዘይብሉ ግዜ እዩ። ንግሆ ኣብ ገዛእ ርእስኻ ከተተኩረሉ እትኽእል ግዜ እዩ። ኣነ ንግሆታተይ ነታ ንህይወተይ ንዘለኣለም ዝቐየረት ክእለት ንምህሮ ተጠቒመላ፣ እንግሊዝኛ። ኩሉ መዓልቲ። ብዙሓት ሰባት ግና ደቂሶም ከለዉ፣ ኣነ ግን ንግሆ ይትንስእ ነበርኩ። ድሮ ኣብ ብሽክለታ ይርከብ። 40 ደቓይቕ ዝኸውን ብሽክለታ እናተዛወርኩ ኣብ ሃንጉዙ ሆቴል ይኸይድ ነበርኩ። ዕላማይ ድማ ሓደ እዩ። ምስ ወጻእተኛታት ተራኺበ እንግሊዝኛ ምልምማድ። እዚ እቲ ናይ ንግሆ ልምደይ ነይሩ። ቀሊል ኣይነበረን። ሓደ ሓደ ግዜ ይዝሕል፣ ሓደ ሓደ ግዜ ዝናብ ይወቅዕ፣ ሓደ ሓደ ግዜ ድማ ኣዝየ ስለ ዝደክም ኣብ ዓራተይ ክተርፍ ይደሊ ነይረ። ግን ንርእሰይ ከምዚ ይብላ ነበርኩ፣ ንሰዓታት ንግሆ ብግቡእ እንተዘይተጠቒመለን ፈጺመ ክመሓየሽ ኣይክእልን እየ። ነተን ቀዳሞት ሰዓታት ናይ መዓልቲ እንተ ኣባኺነየን፣ እተን ዝተረፋ ሰዓታት እውን ክባኽና እየን ዝኾና። ስለዚ ንርእሰይ እግድድ። ክትንስእ፣ ክወጽእ፣ ክለማመድ፣ መዓልቲ መዓልቲ ሒደት ብሒደት ድማ ተመሓየሸ። ሓደ ነገር ክነግረኩም፣ ሓይሊ ናይ ንግሆ ልምዲ ኣብ እትገብሩሉ ንጥፈታት ጥራይ ኣይኮነን፣ እቲ ኣብ ትሃንጾ እዩ። መንእሰያት ጆክ ከመይ ጌርና ዕዉታት ንኸውን ኢሎም ይሓቱኒ። ኣነ ድማ ንግሆ ብምስዓር ጀምሩ ይብሎም። ነታ ቀዳመይቲ ሰዓት ናይ መዓልቲ ክትቆጻጸራ እንተኽኢልካ ንህይወትካ ክትቆጻጸራ ትኽእል ኢኻ። ምኽንያቱ ንግሆ እትጅምረሉ መንገዲ ኩሉ ነገር ቃና ስለ ዝህቦ። ብትህኪት እንተተሲእኻ ነቲ ትህኪት ናብ ስራሕካ፣ ናብ ምምሃርካን ናብ ሕልምኻን ተሰኪምካዮ ትኸይድ። ናይ ንግሆ ምምሕያሽ፣ እዚ እንግሊዝኛ ንምምሕያሽ ናይ ንግሆ ልምዲ ከመይ ክመስል ኣለዎ? ናተይ ተመክሮ ጥራይ ዘይኮነ፣ ክትወስድዎም ትኽእሉ ግብራዊ ስጉምትታት እውን ከካፍለኩም እየ። ተዘክሮ፣ ገንዘብ ኣየድልየኩምን እዩ። ብሉጻት መምሃራን ኣየድልዩኹምን እዮም። ክቡራት ኮርሳት ምስማዕ ጥራሕ ኣይኮነን፣ ኣፍካ ተጠቀም። ድምጽኻ ተጠቀም። ምሉእ ሓሳባትካ ድገም። ምስ ርእስኻ ተዛረብ። ኣነ ምስ ርእሰይ ኣብ መስትያት ብእንግሊዝኛ ይዛረብ ነበርኩ። ጽላለ ክመስል ይኽእል እዩ፣ ግን ይሰርሕ እዩ። ዓው ኢልካ ምዝራብ ንመልሓስካ፣ ንኣፍካን ኮንፊደንስካን የሰልጥኖ። ብዙሓት ሰባት ንእንግሊዝኛ ምንባብ ይኽእሉ፣ ምጽሓፍ ይኽእሉ፣ ምስ ወጻእተኛታት ምስ ተራኸቡ ግን ጽጥ ይብሉ። ስለምንታይ? ምኽንያቱ ዓው ኢሎም ተዛሪቦም ስለ ዘይፈልጡ። ንግሆ ንምዝራብ እቲ ዝበለጸ ግዜ እዩ። ምኽንያቱ ዝደፍረካ የለን፣ ዝቖርጸካ የለን፣ ዝስሕቐካ የለን። ንስኻ ድምጽኻን ጥራይ ኢኹም። ሳልሳይ፣ ንግሆ ንምጽሓፍ ተጠቀመሉ። ምጽሓፍ ሓያል እዩ፣ ምኽንያቱ ንኽትሓስብ የገድደካ። ኩሉ ንግሆ ብዛዕባ መደብካን ስምዒትካን ሓንቲ ንእሽቶ ጽሑፍ ብእንግሊዝኛ ጽሓፍ። ብዛዕባ ጌጋታት ኣይትጨነቕ፣ ብዛዕባ ግራመር ኣይትጨነቕ። ጽሓፍ ጥራይ፣ ደሓር ከተዐርዮ ትኽእል ኢኻ። ግን እቲ ንግሆ ምጽሓፍ ንኣእምሮኻ ንጹርነት ይህቦ። ካብ ቋንቋኻ ናብ እንግሊዝኛ ምትርጓም ዘይኮነ፣ ብእንግሊዝኛ ክትሓስብ ይግደድ። እንግሊዝኛ ብዝያዳ ብዝሓሰብካ ቁጽሪ ብዝያዳ ባህርያዊ ይኸውን። ራብዓይ፣ ንግሆ ንምድግጋም ተጠቀመሉ። ምምሃር ማለት ሓድሽ ነገር ምውሳኽ ማለት ጥራይ ኣይኮነን፣ ንዝተማሃርካዮ ምዝካር እዩ። ስለዚ ኩሉ ንግሆ 10 15 ደቂቕ ወሲድካ ትማሊ ዝተማሃርካዮ ቃላት ወይ ሕግታት ድገሞ። ምድግጋም ኣደ ፍልጠት እያ። ንግሆ ተዘክሮኻ ሓያል ዝኾነሉ ስለ ዝኾነ ንዘለካ ፍልጠት ንምሕያል ተጠቀመሉ። ገሌኹም ከምዚ ትብሉ ትኾኑ፣ ጃክ፣ ንግሆ ግዜ የብለይን፣ ንትምህርቲ ክኸይድ ኣለኒ፣ ንስራሕ ክኸይድ ኣለኒ፣ ተረፍ ግዜ የብለይን። መልሰይ ድማ ኩሉ ግዜ ግዜ ኣለካ እዩ። ን30 ደቓይቕ ኣቐዲምካ ተለዓል። ሓንቲ ሰዓት ኣቐዲምካ ተለዓል። ሓደ ነገር ንዓኻ ኣገዳሲ እንተኾይኑ ግዜ ትፈጥረሉ ኢኻ። ንሕልምኻ ዓራቶም ኮይኖም ሕልሚ ክሓልሙ እንከለዉ ንስኻ ተሲእኻ ኣእምሮኻ ትምጉት፣ ድምጽኻ ተስልጥን መጻኢኻ ትሃንጽን ኣለኻ። ካልኦት ንግሆኦም ኣብ ሶሻል ሚድያ ብምዝውዋር ከባኽንዎ ከለዉ ንስኻ ትዓቢ ኣለኻ። ካልኦት ግዜ የብለይን ክብሉ ከለዉ ንስኻ ግዜ ትፈጥር ኣለኻ። እዚ ፍልልይ እዚ መዓልታት ብኣዋርሕ ብዓመታት ተራቢሑ ዓወት ይኸውን። ታራ ሰባት ብሉጻት ዝኾኑሉ ምኽንያት እዚ እዩ። ናይ ብሕቲ ገይረ ከካፍለኩም። ንእሽቶይ ከለኹ ናይ ንግሆ ልምዲ እንተዘይፈጥር ነይረ ሎሚ ኣብዚ ደው ኣይምበልኩን። ኣሊባባ ኣይምሃለወን። ምስ ኢንቨስተራት፣ መሻርኽቲ፣ ሰራሕተኛታት ክዛረብ ኣይምኸኣልኩን። እንግሊዝኛ ኮንፊደንስ ሂብኒ። ኮንፊደንስ ድማ ትብዓት ሂብኒ። ትብዓት ድማ ዓወት ሂብኒ። ድማ ኣብቲ ኣብ ሃንጉዙ ዝነበረ ንግሆታት ኣብ ደገ እዩ። ብፍላይ ድማ ንግሆ እትጅምረሉ መንገዲ። ናይ ንግሆ ልምዲ ታራ ተግባራት ጥራይ ምግባር ኣይኮነን። መርኣያ ናይ ዲስፕሊናታትካን መርኣያ ቀዳምነታትካን ንመጻኢ ዘለካ ራእይ እዩ። ነተን ቀዳሞት ሰዓታት ናይ መዓልቲ ንምምሃር፣ ንምልምማድ፣ ንርእስኻ ንምምሕያሽ ከተወፊ ኣለካ። ማንም ክወስዶ ዘይክእል። እንግሊዝኛ ከም ኩሉ ክእለታት መሳርሒ እዩ፣ ግን ድማ ማዕጾ እዩ። ምስ ዓለም የራኽበካ፣ ዕድላት ይኸፍተልካ፣ ናብቲ ሓሲብካዮ ዘይትፈልጥ ቦታታት ንኽትኣቱ ኮንፊደንስ ይህበካ። እቲ ንምልምማድን ንምዕባይን እዚ ኮንፊደንስ ንምፍጣርን ዝበለጸ ግዜ ድማ ንግሆ እዩ። ኣእምሮኻ ሓዱሽ፣ ሓይልኻ ልዑል፣ ዓለም ድማ ጸጥ ትብል። ግዜ ኣብዘን ቀዳሞት ሰዓታት እትገብሮ ነገር ኣብ ምሉእ ህይወትካ ድምጺ ኮይኑ ይጋዋሕ እዩ። ስለዚ ንግሆ ተለዓል። እንግሊዝኛ ዓው ኢልካ ተዛረብ። ስማዕ፣ ኣንብብ፣ ጸሓፍ፣ ድገም። ወላ ክትሽገር ከለኻ፣ ወላ ካልኦት ክድቅሱ ከለዉ፣ መዓልታዊ ንኣሽቱ ስጉምቲ ውሰድ። ንኣሽቱ ተግባራት ብተደጋጋሚ ምስ ዝሰርሓ ብሉጻት ውጽኢት ይፈጥራ። ተዘክሮ፣ ኩሉ ዓቢ ጉዕዞ ብሓንቲ ስጉምቲ እዩ ዝጅምር። ኩሉ ዓቢ ህይወት ድማ መዓልትኻ ብዕላማ ካብ ምጅማር ዲስፕሊን እዩ ዝጅምር። ንግሆታትካ ኣይተባኽን። እተን ዝበለጻ ሓያላት ሰዓታት እየን። ሓልውወን ኣኽብርወን። ኣብ ርእስኹም ንምስራሕ ተጠቀሙለን። እዚ እንተ ጌርኩም ቃል ይኣትወልኩም፣ እንግሊዝኛኹም ክመሓየሽ እዩ። ኮንፊደንስኩም ክዓቢ እዩ። ዘይሓሰብኩሞ ማዕጾታት ድማ ክረሓውልኩም እዮም። ህይወትካ ናይ ምቕያር ሓይሊ ኣብ ኢድካ እዩ ዘሎ። ዝጅምር ድማ ኩሉ ግዜ ንግሆ መዓልትኻ ከመይ ጌርካ ከም እትጅምራ ብትገብሮ ምርጫ እዩ። ንግሆታትኩም መጻኢ ክሰርሕኦ ይኽእላ እየን። ንግሆታትኩምን ሕልምኹምን ጋህዲ ክገብርኦ ይኽእላ እየን። ሎሚ ጀምር፣ ሕጂ ጀምር። ሓይሊ ናይ ዲስፕሊን ዘለዎ ንግሆ ፈጺምኩም ኣይትንዓቕዎ። እዛ ቪድዮ እንተፈቲኹማ ላይክ፣ ኮመንት፣ ሸር ግበሩ። ከምኡ ድማ ሳብስክራይብ። ብሩኽ መዓልቲ።